እዚ ንኸዶ ዘለና መንገዲ 80 ኮይኑ ብፍጥነት ናቱ ናብ ንክሪኻንስታድ ደውፅእ መንገዲ እዩ። ብኡ ምስ ከድና ሪክስቬገን 21 ኣለና። እዚ ማለት 21 መንገዲ ናይ ሽወደን 21 ዝበሃል ሽሙ ኣሎ። እሱ ኸዓ ካብ ክሪኻንስታድ ንሄልሲንቦሪ ዘራኽብ ወይ ከዓ ካብ ካልማር ክሳዕ ሄልሲንቦሪ ዝኸይድ መንገዲ ማለት እዩ። ሕጂ ኣብዚ ቀዳመይቲ መእለይት ኢኛባራ ዓንተወይ ኣልጊስና ነርና፣ ብኣ ኣላጊስና ነርና። ኢኛባራ ኣላትና ኣብዚኣ ማለት እዩ። ንዓ ምስ ሓለፍና ኸዓ ክሪኻንስታድ ትብለና ኣላ። ክሪስታንስታድ በዚኣ ንኸይድ። ሄልሲንቦሪ ኢና ሕጂ ንሕና ክንሕዝ። 21 ሞተርወይ ንየማን ንጸጋም ብሊንካ ጌርና ምልክት ጌርና ንጥወ ቀስ ኢልና ብኻልኣይ ንጥወ ማለት ብቕድሜና ተልያ ደው ኢልና ንሕልፋ። እዚኣ ከምዚኣ ኢልና ንኣቱ። ኣብዚ ምስ ኣተኻ 100 ስለ ዝብለካ ዘሎ ፍጥነትካ ኣብዚ ራንወይ ማለት እዩ። ከምዚ ናይ ኤርፖርት መናሃሪ፣ መናሃርያ እዩ እዚ መናሃሪ። ትጎይ ኣብዚ ማርሻ ሳልሳይ ጌርካ 70 ትረግጻ፣ 70 ምስ በጽሐት ሓምሻይ ተስግራ ማለት እዩ። ካብኡ ትኸይድ ኣብዚ እንዳኸድካ ኣለኻ 100 ልክዕ ትበጽሕ ኣለካ። ተዘይኮይኑ ብድሕሬኻ ብክሪኻንስታድ ድመጻ ብ100 እየን ድመጻ። ንዓን መንገዲ ክትዓጽወን ኢኻ ወይ እውን ኣስኪሎም ተጸኒሖም እውን ክሃርሙኻ ይኽእሉ። ሕጂ ኣብዚ ዶዳ ቪንከል ትርኢ ንጸጋምካ ሓንቲ ግዜ ሽዑ 100 ሒዝካ ትኸይድ። ኣብዚ ንኸዶ ዘለና መንገዲ ንሄስለሆሎም ዘውፅእ መንገዲ ኣለና። ሄስለሆሎም ሴንትሩም ዝብል ኣሎ። ሕጂ ብኡ ብኸመይ ንወፅእ ንዑ ከርእየኩም እየ በዚ መፅየ ዘለኹ ማለት እዩ። ኣብ ሞተር ቬግ ኣብ ትኸደሉ ግዜ ከዓ ኩሉ ግዜ መስመርካ ክትሕዝ ኣለካ። ከምዚ ኢልካ ከምዚ ከምዚ ከተብል ኣይብልካን፣ ንየማን ንፀጋም ከምዚ ክትብል የብላ። ሰጥ ኣቢልካ ክትሕዞ ኣለካ። ምኽንያቱ ከምኡ እንድሕር ጌርካዮ እዚ ጉድሸንቲ ኣይኮነን ወይ ከዓ ቅቡል ኣይኮነን፣ ጌጋ እዩ። ቁፅፃር ስለ ትስእና ክትወፅእ ትኽእል ኢኻ ካብ መገዲ። ሕጂ ስቴርሶኻ ኣፍኪስካ ኖርማል ትሕዞ፣ ግን ትኽ ኣቢልካ ንየማን ቁሩብ፣ ሕጂ ንየማን ገፁ ስለ ትጥወ ዘሎ እቲ መንገዲ ቁሩብ ንየማን ሕዝ ተብል ማለት እዩ። መስመርካ ሒዝካ ትኸይድ። ከማ ኢልና እንዳኸድና ከለና ታቤላታት ኣለና ኣብዚ ቅድሜና፣ ከነንብብ ክንክእል ኣለና። ናይ ምንባብ ክእለትና ከነዕብዮ ኣለና ኣብ ከምዚ። ሕጂ ኣብዚኣ እንታይ ትብለና ኣላ? 23፣ 123 መንገዲ 119 ናብ ማልመ ቬክሾ ቲዲኘ ዝብል ዝወስድ መንገዲ ኣሎ ይብለና ኣሎ። ሕጂ ልክዕ ቅድሚኣ ምብጻሕና ኸዓ ላሬዳ ትራፊክ ፕላትስ ትብለና ኣላ። ድሕሪ 1000 ሜትሮ፣ ድሕሪ 500 ሜትሮ ንየማን ዘውፅእ መንገዲ ኣለና፣ ናብ መገዲ 23 ናብ መገዲ 119 ዝወስድ። ልክዕ ኣብቲኣ ምስ በጻሕና ኸዓ በዚኣ ኣሮው ዘላታ ወይ ከዓ ቀስት ዘላታ ምልክት፣ ኲናት ዘላታ ምልክት እንድሕር ደኣ ርኢኹማ፣ ብኣኣ ድሕሪኣ ኣላትና መእለይት ናብኣ ጽጊዕና ልክዕ ኣብኣ ክንበጽሕ ከለና ብሊንካ ጌርና ነላግስ። ንሕና ግን ትኽ ኢልና ስለ ንኸይድ ሕጂ ኣይነላግስን ኢና። ኣብታ ነላግሰላ መንገዲ ግን ከርእየኩም እየ። ልክዕ ነዚኣ ምስ ሓለፍናያ፣ እዛ ድልድል ብልዕሌና ደላ ንሪኣ ዘለና 23 መንገዲ ትበሃል፣ ናብ ቬክሾ ንማልመን ዘራኽብ፣ ክልተ ዓበይቲ ከተማታት ዘራኽብ ማለት እዩ። በዚኣ ንኸዳ ዘለና እዛ ኣሮው እዚኣ ብክልተ መንገዲ ናብ ክልተ ክፈል ኣሎ። ካልኣይ መስመር መጽእ ኣሎ፣ ድረበና ኣሎ ብየማንና ወገን ማለት እዩ። ሕጂ ንሕና ብኡ ስለ ንወፅእ በዚኣ ምልክት እዚኣ ስቱቢ ሄስለሆሎም ትብለና ዘላ ወዳ ቪንከል ጌርና ምልክት ጌርና ንኸይድ ማለት እዩ። ብኣ ምስ ወፃና ንኸይድ ኣለና። ኣብዚኣ ቅድሜና ዘላ ምልክት ንሪኣ ኣለና፣ ስቱቢ ትብለና ዘላ ብኣ ሒዝና ንኸይድ ማለት እዩ። ልክዕ ብሊንካ ኣበይ ነጥፍኣ? ኣብዛ ቅድሜና ዘላ ሰማያውን ጻዕዳን ሽራጥ ታቤላ ወይ ከዓ ኣፎርት ትበሃል ናይ መውፅኢ፣ ልክዕ ኣብኣ ክንበፅሕ ብሊንካና ነጥፍኣ። ካብኡ ንየማን ዲና ክንከይድ ንሄስለሆሎም፣ ንጸጋም ዲና ክንከይድ ንስቱቢ ንየማን ኣለና። ንሕና ግን ትኽ ኢልና ክንቅጽል ኢና፣ መሊስና ናብ ሞተር ቬግ ክንኣቱ ኢና። ምኽንያቱ ክንቅጽል በቲ ከርእየኩም ስለ ዝደለኹ ተወሳኺ። ሕጂ ትኽ ኢልና እንድሕር ቀጺልና ተመሊስና ንኣቱ ኣለና ናብቲ ሞተር ቬግ ማለት እዩ። ግን ስቶፕ ስለ ዘለና ኣብዚ የማንናን ጸጋምናን ብግቡእ ክንርኢ ኣለና። ምኽንያቱ ናይ 70 መንገዲ እዩ ዝንኣትዎ ዘለና። ጋዝ ንህባ፣ ካልኣይ ጌርና ንኣቱ። በዚ ሆገሬገል እዩ፣ እዚ ብየማንና ዝመጽእ ቀዳምነት ኢና ንህቦ። ጋዝ ሂብና ንውስኽ፣ ኣብዚ ሳልሳይ ንገብር፣ ንውስኸላ ጋዝ። ዓቐበት እዩ ሕጂ፣ እዚ ንላዕሊ ንወጽእ ኣለና። ዓንተወይ ቁልቁለት እዩ ነይሩ። ሕጂ ልክዕ 70 ምስ በጽሐት፣ ከምታ ዝበልኩኹም ሓምሻይ ነዝልላ ማርሻ ንቕጽል ሽዑ። ከምኣ ጌርና ሕጂ በዚ ክንኣቱ ከለና ኩሉ ግዜ ብየማንና ብጸጋምና ወገን ዶዳ ቪንከል ወይ ከኣ ንጸጋም ከምዚ ኢልና ክንርኢ ክንክእል ኣለና። 100 ሒዝና ከኣ ንኸይድ ማለት እዩ። ኣብዚ ሕጂ ብሊንካ ትገብረሉ ወይ ተብሎ ነገር የብልካን። ክሳዕ ክትቅድማ ትደሊ መኪና ተዘየልያ ድዓጸወትካ ትኺልካ ትኸይድ ማለት እዩ። እዛ መንገዲ ሒዝናያ ንኸይድ ዘለና ንሃልምስታድ፣ ሄልሲንቦሪ፣ ማርካሪድ ዝበሃል ከተማታት ዝወስድ መንገዲ። ልክዕ ኣብታ ናይ መጨረሽታ ናይ ሄስልሆሎም ዝወፀላ ኸዓ ቪኛ ትራፊክ ፕላትስ ትበሃል። ቅድሚኣ ግን ቫንሺቫ ትራፊክ ፕላትስ ትብለና ኣላ። ድሕሪ 2 ኪሎ ሜተር ኣላትና ማለት እዩ። ናይ ከባቢ 2000 ሜትሮ ማለት እዩ። 1000 ሜትሮ ምስ ተረፈና ምልክት ከርእየና እዩ። ታቤላ ኣሎ። እቲ ታቤላ ኸዓ እንታይ እዩ ዝብል? 1000 ሜትሮ ተሪፍካ ኣሎ፣ ሄስልሆሎም ቬስተር ወይ ከዓ ናብ ማርካሪድ ዝወስድ 1000 ሜትሮ ተሪፍካ ኣሎ ይብለና ኣሎ ማለት እዩ። ወይ ከዓ 1 ኪሎ ሜተር። ብድሕሪኡ 500 ምስ በጻሕና ኸዓ 500 ልክዕ ኣላትና ኸማኣ። ሕጂ ክትዳሎ ክትክእል ኣለካ። ንዑ ምስ ኣንበብካዮ፣ ምናልባት እታ ቀዳመይቲ እንድሕር ሰጊርካያ፣ ድሕሪ 500 ሜትሮ ናታ ድጋም ምልክት ኣላ። ንዓ ተንብባ ማለት እዩ። ሕጂ ሄስልሆሎም ቪ ማለት ሄስልሆሎም ቬስተር ይብለና ኣሎ። ኢንፎርሜሽን ኣለካ፣ እንዳ ነዳዲ ኣሎ በዚ ትኸዶ ዘለኻ መንገዲ። ኣብዚ ኸዓ እንታይ ይብለና ኣሎ? እዛ ጻዕዳ ታቤላ መንገዲ ይሕወስ ኣሎ ናብ ሓደ ይብለና ኣሎ። ያ፣ ቫንሺቫ ትራፊክ ፕላትስ በጺሕና ኣለና። ልክዕ ነዚኣ ምስ ሓለፍናያ ድሕሪ 500 ሜትሮ ንየማን ኣላግስ ንሄስልሆሎም ቬስተር፣ ብምዕራባዊ ወገን ናይ ሄስልሆሎም ክትኣቱ እንድሕር ኮንካ ማለት እዩ። ማርካሪድ ከኣ ኣብኡ ኣለና፣ 117 መንገዲ 117። ልክዕ ኣብዚኣ ታቤላ እዚኣ ትረኣየና ዘላ ምስ በጻሕና ኸዓ ምልክት ጌርና ንየማን፣ እዚ መስመር እዚ ሒዝናዮ ዘለና ገዲፍናዮ ንወጽእ ማለት እዩ። እዚ ኣልማኦን ይብለና። ኣልማኦን ፈለግ ኣሎ፣ ናይ ውሕጅ ኣሎ፣ ኣልማ ዝበሃል። በዚ ሓልፍ ብትሕቴና ይብለና ኣሎ። ከምዛ ትርእይዋ ዘለኹም ኣብዚኣ ብ100 ኢኻ ትኸይድ፣ 100 ጌርካ ትኸይድ። እንድሕር ደኣ በረድ ኣሎ ኮይኑ ኸዓ ምስቲ ኩነታት ናይቲ በረድ፣ እንድሕር ደኣ ጽሩይ ኣሎ ጽርግያ 90 ሒዝካ ተኸድካ ጸገም የብሉን። እንድሕር ደኣ ሸተተተ ደብል መሲሉ ኸዓ ዋላ ኣብ 30 ክትከይድ ትኽእል ኢኻ፣ ምስ ኩነታት ናይቲ ወይዘር ማለት እዩ። ብሊንካ ጌርና መገድና ንኣቱ፣ ምኽንያቱ ብጸጋማይ መስመር እየ ጸኒሐ፣ ሕጂ ናብ የማናይ ሰጊረ ኣለኹ። ኣብዚ ቅድሜና ሃልምስታድ፣ ሄልሲንቦሪ፣ ፔርስትሮፕ ዝበሃል ዓድታት ኣለዋ። ሕጂ ድሕሪ ናይ 2 ኪሎ ሜተር ምስ ከድና ኸዓ ናይ ፊኛ መውፅኢት ኣላትና ማለት እዩ። ፊኛ ትራፊክ ፕላትስ ትበሃል ኣላትና። ብኣ ኢና ናይ መጨረሽታ። ነዚኣ እንድሕር ሓሊፍናያ ቲሪንገ ዝበሃል ዓዲ ኢና ንኣቱ። መጥወዪ የብልናን። ምኽንያቱ ከምዚ ዩ ስቬንግ ወይ ከዓ ዩተርን ኣይትገብርን ኢኻ ኣብዚ። ኣይፍቀድን እዩ። ዋላ ተደለኻ እውን ሚትሪከ ስለ ዘሎ፣ ሓጹር ስለ ዘሎ ኣብ ማእኸል መጥወዪ የብልካን። ሕጂ ብኣጋጣሚ ኮይኑ መስመር ምስ ትስሕት፣ ምስ ትሓልፎ፣ ኣብ ቀጻሊ ዘላ ኣፎርት ኣብኣ ኢኻ ቬንዳ ትገብር ወይ ከዓ ትጥወ። ሕጂ ልክዕ እዛ ጻዕዳ ምልክት ትርእይዋ ዘለኹም ከ፣ እዚ ብጎንና ዝኸይድ ዘሎ መንገዲ ተወዲኡ ኣሎ ትብለና ኣላ። ካብዚ ንድሕሪት ማዕረ ኮይኑ ኣሎ፣ ተሓዊሱ ኣሎ። እቲ ክልተ ሾርፌልት ዝጸንሐ ወይ ከዓ ክልተ መስመር ዝጸንሐ ናብ ሓደ ተሓዊሱ ኣሎ ይብለና። ድሕሪ 1000 ሜትሮ ኦርክሊንገ ሃልምስታድ ይብለና ኣሎ። ፊኛ ብኡ ክንወጽእ ኢና። ብኣ ወጺእና ኢና ንሄስለሆሎም ክንኣቱ ማለት እዩ። ፊኛ ትራፊክ ፕላትስ ትብለና ኣላ እዚኣ። 500 ሜትሮ ክተርፈና ከሎ ንየማን መውፅኢ ኣለና። ቪኛ ኦርክሊንገ ሃልምስታድ ዝወስድ መንገዲ ኣሎ ብለና ኣሎ። እዚ ቦታ እዚ ባይዘወይ ዝደለናዮ ፊኛ ይበሃል። ንእሽተይ ዓዲ እያ። ሕጂ በዚኣ ምልክት እዛ ኲናት ዘላትና በዚ ኣሮው ደላ ትርእይዋ ዘለኹም ኣብኣ ልክዕ ክንበጽሕ ከለና መስትያትና ኩሉ ንርኢ። ናይ የማናይ ወገን ዶዳ ቪንከር ርኢና ብየማን ምልክት ጌርና ንኣቱ ማለት እዩ። ከምዚኣ ኢልና ንኣቱ። ጋዝ ኣይንገድፋን ኢና፣ ምኽንያቱ መካይን ስለ ዘለዋ። ልክዕ ኣብዚኣ ምስ ኣተና ፍሬኖ ንሕዝ ንጅምር። ኣብዚኣ ምልክት እዚኣ ክበጽሕ ከለኹ ኸዓ ብሊንካ የጥፍኦ ወይ ከዓ ፍራቻ የጥፍኦ ማለት እዩ። ካብዚ ሕጂ ንጸጋም ኢና ክንጥወ፣ ምኽንያቱ ንየማን እንተኾይንና 24 ሪክስቬገን 24 ይበሃል። ንኦርኪንጋ ንበዓል ኤንግልሆልም ዝወስድ፣ ንበዓል ሃልምስታድ ዝወስድ መንገዲ ኣሎ ማለት እዩ። በዚ ንሕና ንሄስለሆልም ስለ ዝኾንና ግን ንፊኛ ትብለና ደላ ንዓ ወሲድና ንኸይድ ማለት እዩ። ብፊኛ ጌርና ንሄስለሆልም ንኣቱ። ኣብዛ ቅድሜና ዘላ ረኣየኩም ድሕር ኣላ ኮይና ፊኛ ትብለና ኣላ ንኣቱ ማለት እዩ። ኣብዚ ናይ ግድን የማን ጸጋም ብግቡእ ክትርኢ ኣለካ። ከምዚ ኢልና ንርኢ ኣለና የማንና፣ በዚ እውን ብጸጋምና እውን ክንርኢ ኣለና። ምኽንያቱ ናህሪ ዘለወን መካይን ብናህሪ ስለ ዝመጻ ከርክባና ክእላ እየን። ንሓደጋ ከይንጋለጽ ወይ ከዓ ንሓደጋ ከይንቃላዕ ማለት እዩ። ኣብዚ 70 ብለና ኣሎ። 70 ሒዝና ንኸይድ። ሁቭድሌድ እዩ ዝንኸዶ ዘለና። ሁቭድሌድ ማለት ከዓ ዋና መስመር ኣለኻ፣ ብየማንካን ብጸጋምካን ዘለዉ ደው ኢሎም ኣሕልፉኻ ይብለና ኣሎ። ኣብዚ ንኸይድ ኣለና። ሕጂ እዚ ከምቲ ዝጸናሓናዮ ሞተርወይ ወይ ከዓ ሞተር ትራፊክ ሌድ ኣይኮነን። ክስታይ እዩ። ላንድስቬግ ኮይኑ 70 እዩ ዝብለና ዘሎ። 70 ሒዝና ኢና ንኸይድ ኣብዚ። ልክዕ ከምታ መጀመርያ ዝበልኩኹም ጸቢብ መንገዲ ኣይኮነን፣ ገፊሕ እዩ። 70 ግን ኣብዚ 70 ኢኻ ትዝውር። ከምቲ ኣቐዲምና ዝዘወርናዮ ካልኦት መንገድታት ጥውይዋይ ዝበዝሖ ጸበብቲ ኣይኮነን። ሕጂ ቃልዕ ስለ ዝኾነ ኩሉ ይረኣየካ እዩ ብቕድሜኻ ዘሎ። ዋላ ፕላኔራ ንክትገብር መደብ ዓንጺጽካ ንክትከይድ ይሕግዘካ ማለት እዩ። ሕጂ ንኸይድ ኣለና፣ 70 ሒዝና ንኸይድ ኣለና። ካብዛ ብቕድሜና ዘላ መኪና ኸዓ ርሕቐትና ብውሕድ ተወሓደ 70 ሜትሮ ክኸውን ኣለዎ። ብኸመይ ነረጋግጽ ርሕቐትና ልክዕ ከም ዘሎ እንድሕር ኢልና ኸዓ፣ ከምታ ኣቐዲመ ዝነገርኩኹም ናይ 3 ሰከንድ ሬግለር ዝበሃል ኣለና፣ ወይ ከዓ ናይ 3 ካልኢት ሕጊ ዝበሃል ኣሎ። እሱ ኸዓ እንታይ ንብል? ልክዕ ኣብዛ ታቤላ ናይ ባስ ክትበጽሕ ከላ ንቖጽር ንጅምር። 1001፣ 1002፣ 1003 ንብል እሞ፣ እንድሕር ልክዕ 1003 ክንብል በጺሕና ኢና፣ ርሕቐትና ቀሪብና ስለ ዘለና፣ ወይ ቅድሚ 1003 ምባልና እንድሕር ሓሊፍናያ፣ ኣዚና ቀሪብናያ ኣለና ነታ መኪና ማለት እዩ። ስለዚ ርሕቐትና ንሕሉ እሞ ጸኒሕና ኸዓ ንቖጽር። ኣብዚኣ ክትበጽሕ ከለኻ 1001፣ 1002፣ 1003 ኢልና ኸዓ ንቖጽር። ልክዕ ሽዑ ትኽክል ከም ዘለና ኣረጋጊጽና ኣለና። ርሕቐትና መንጎ ዘሎ ጽቡቕ ኣሎ ማለት እዩ። ሕጂ ዝኾነ ነገር ኣብ ዘጋጥም ወይ ብቕድሜና ዘሎ እንስሳ ድዩ ኣትይዎ፣ ጠለቤዱ ድዩ ኣትዩ፣ ካልእ መፍለስ ድዩ ኣትይዎ፣ ዝኾነ እንስሳ እንድሕር ደኣ ኣቢሉ ፓኒክ ብሮምስ ወይ ከዓ ሃንደበታዊ ፍሬኖ ምስ ዝሕዝ ግዜ ኣለና ወይ ከዓ ዕድል ኣለና ንኽንድሕን ደው ንኽንብል ማለት እዩ። ስለዚ ብዝተኻእለና መጠን ግቡእ ዝኾነ ርሕቀት ካብታ ብቕድሜና ዘላ መኪና ክህልወና ኣለዎ። ኣብ ርእሲኡ ኸዓ ኩሉ ግዜ መስትያትና ብድሕሪት፣ ብየማን ብጸጋም ከኣ ክንርኢ ኣለና። እቲ ናህና ናይ ምርኣይ ክእለትና ፐሪፈሪ ሴኤንደ ወይ ከኣ ብየማንን ብጸጋምናን ዘሎ ኩነታት ወይ ከኣ እቲ ብየማንናን ብጸጋምናን ዘሎ ክንርኢ ክንክእል ኣለና። ከምዚ ኢልና እንዳዘርና ርእስና ማለት እዩ። እንተዘይኮይኑ እንድሕር ደኣ ቱነል ሴኤንደ ኮይንና ወይ ከኣ ንቕድሜና ጥራሕ ዘሎ ንርኢ ኮይንና፣ ብየማንና እንታይ ኣሎ፣ ብጸጋማንና እንታይ መጸና ኣሎ ኣይንርእን ኢና እሞ ሓደጋ ክንፍጽም ንኽእል ኢና። ስለዚ ካብዚ ኩሉ ንምድሓን ብዝተኻእለና መጠን ጸጸኒሕና ባሬ ነፍሲ ወከፍ 5 ካልኢት ወይ ከዓ ነፍሲ ወከፍ ክልተ ፍርቂ ሰከንድ፣ I mean፣ ነፍሲ ወከፍ 30 ሰከንድ ወይ ከዓ 30 ካልኢት ጸጸኒሕና ቸክ ክንገብር ኣለና። ፍጥነትና መስትያትና ቸክ ንገብሮ። ምኽንያቱ ብድሕሬና ብየማንና ብጸጋምና መስትያት ክንርኢ ከለና ብየማንናን ብጸጋምናን ብሽክለታ ዝሓዙ ክህልዉ ይኽእሉ፣ ሞተር ሳይክል ዝሓዙ ወይ ከዓ ሞተር ሳይክሊስት ክህልዉ ይኽእሉ። ሕጂ ልግብ ስለ ዝብሉኻ ከይረኣኻዮም እንድሕር ዳ ፍሬኖ ሃንደበት ሒዝካ ወይ ከዓ ሃንደበት እንድሕር ተጠዊኻ ንዕኦም ኣብ ሓደጋ ተእትዎም ኣለኻ። ስለዚ ኩሉ ግዜ መስትያትና ንርኢ ኣለና። ኣብዚ ኸዓ tätbebyggnadsområde በፂሕና ኣለና። ሄስልሆልም 50 ብለና ኣሎ። ፍጥነትና 50 ሒዝና ንኸይድ። ሕጂ ናብ ከተማ ስለ ንኣቱ ዘለና ኣዒንትና ኣዚና ክንርኢ ክንክእል ኣለና። የማን ጸጋም ክዘውር ክኽእል ኣለዎ የዒንትና። እንተዘይኮይኑ፣ ምኽንያቱ ኩሉ ሰብ ደስ ገለ ሰብ ኣሎ፣ ገሊኡ ጥዕና ዘይብሉ ሰብ ኣሎ፣ ብዙሕ ነገር ስለ ዝኾነ ምኽንያቱ ክንጥንቀቕ ኣለና ብሓፈሻ ማለት እዩ። ሕጂ ኣብዚ ንኸዶ ዘለና መንገዲ፣ ገፊሕ ጅራፊየር ኣሎ ወይ ከዓ ዓንኬል ተራፊክ ኣለና። ንዕኡ ብኸመይ ንሓልፎ ከርእየኩም እየ። ቀስ ኢልና ንመጽእ፣ የማን ጸጋም ንርኢ። ብጸጋምና ዝመጽእ ኢና ቀዳምነት ንህቦ። ኣብዚ ሕጂ ነጻ ስለ ዘሎ ቀስ ኢለ ይኣቱ ማለት እዩ። ብኻልኣይ ወይ ከዓ ብሳልሳይ ማርሻ ቀስ ኢለ ይኣቱ። ከምዛ ትርእይዋ ዘለኹም ክወጽእ ከለኹ ከዓ ኣብዚኣ ብጸጋም ብየማነ ይርኤ ምልክት ንየማን ገይረ ይወጽእ። ፍራቻ ንየማን ገይረ ይወጽእ ማለት እዩ። ኣብዚኣ ከዓ ዶዳ ቪንከል ይርአ ካልኣይ ግዜ ቀስ ኢለ ኸይድ። ብቕድመይ ዘሎ መኪና ፍሬኖ ይሕዝ ኣሎ። እንታይ ክገብር ኣለኒ ሕጂ? ኣነ ፍጥነተይ ክቕንስ ኣለኒ። ኪድ ኢለ ውትፍ ኢለ ጠጠው ክብል የብለይን ብድሕሪኡ። ምኽንያቱ ቀስ ኢለ ፍጥነተይ ይቕንስ፣ ደው ከይበልኩ ከዓ ይቕጽል። እቲ ኣድላይነት ዘይብሉ ደው ምባል ከነወግዶ ክንክእል ኣለና። ምኽንያቱ ኣከባቢ ክንዕቅብ ወይ ከዓ ነዳዲ ክንቁጥብ። ነዳዲ እንድሕር ቆጢብና ቁጠባና ይዓቢ፣ ኣከባቢ ከዓ ንዕቅብ። ጆም ስለ ዝኾነ ከነብል ኣለና። ኩሉ ግዜ ብመደብ ማለት መደብ ክንሕንፅፅ ኣለና። ክንዝውሮ ከለና ብቕድሜና ዘሎ ከመይ ይኸይድ ኣሎ ክንርኢ ኣለና። ድሕር ዳ ፍሬኖ ድሕዝ ኣሎ ኮይኑ ኣብ ክንዲ ኸይድካ ፍሬኖ ትሕዝ ጌና ከለኻ ጋዝ ትገድፎ እሞ በቲ ዘለዋ ፍጥነት እታ መኪና ቀስ ኢላ ትቐርብ ናብኡ ማለት እዩ። ካብኡ እቲ ዘድልየካ ማርሻ ትቕንስ። ንኣብነት ሕጂ ሮንዴል ኣሎ ወይ ከዓ እዚ ጅራፊየር ኣሎ ቅድሜና ምሽ? እንታይ ኢና ንገብር? የማን ጸጋም ንርኢ። ቀስ ኢልና ካልኣይ ንገብር፣ ቀስ ኢልና ንኣቱ። ብጸጋምና ክሳዕ ዘይመጸት መኪና ወይ ቀዲማትና ኣብ ሮንዴል ዝኣተወት ክሳዕ ዘየላ ቀዲምናየን ንኣቱ። ነዘን በዚ ዘለዋ ከዓ ንቐድመን። ፍራቻ ጌርና ንየማን ከዓ ንወጽእ። ኩሉ ግዜ ካብ ሮንዴል ክትወጽእ ከለኻ ፍራቻ ንየማን ክትገብር ኣለካ። ልክዕ ኣብታ ማእኸለይቲ ማርሻ ፔዲ ናይ ብየማንካ ዘላ ክትበጽሕ ከለኻ መስትያትካ ብምርኣይ ወይ ከዓ ክሳድካ ብምዛር ናብ የማን ወገን ብምርኣይ ምልክት ጌርካ ትወጽእ ማለት እዩ። ኣብ ቅድሜና፣ ክስታይ ኣሎ፣ ኦቨርጎንግስቴለ ወይ ከዓ ዜብራ ክሮስ ኣሎ። ኣብ ዜብራ ክሮስ ዘለዎ ከዓ ሰማያዊ ምልክት ርእየና ዘሎ፣ እሱ ማለት ፍጥነትካ ቀንስ እዩ ዝብለና ዘሎ። እዚ ሰማያዊ ምልክት ኣብ ትሕቲ እዩ ዘሎ። ሰማያውን ጻዕዳን፣ ሰማያውን ጻዕዳን ረኣየና ኣሎ ምሽ ኣብዚ ሽራጥ ሽራጥ። እሱ ፍጥነትኩም ቀንሱ፣ ቀስ ኢልኩም ኪዱ እዩ ዝብለና ዘሎ። ምኽንያቱ ዝሳገር ሰብ ክህሉ ስለ ዝኽእል። ሕጂ ተመሊስና ኣለና ናብታ መጀመርያ ዝመጻእናላ ወይ ከዓ እታ መጀመርያ ዝተበገስናላ መንገዲ ቀሪብና ኣለና። እታ ናይ መበገሲት ፓርኪንግ ዝነበረት ናይ ትራፊክ ቫርኬት ማለት እዩ፣ ወይ ከዓ ናይ መጓዓዝያ ሚኒስተር። ሕጂ ንኸይድ ኣለና። ሮንዴል ኣላ ብቕድሜና፣ ደሴት ትራፊክ ኣላ። ጅራፊየር ኣላ። እታ ጅራፊየር ምስ በጻሕና መስትያትና ንርኢ፣ የማን ጸጋም ንርኢ። ማርሻና እውን ነስተኻኽሎ። ምኽንያቱ ንእሽተይ ስለ ዝኾነት እዛ ጅራፊየር ኣብዚ ደላ ከምታ ድመጻእናያ ዓባይ ኣይኮነትን። ሕጂ ንእሽተይ እንድሕር ኮይንኻ ኩሉ ግዜ ቀስ ኢልካ ብኻልኣይ ክትኣቱ ኣለካ። ሕጂ እዚ ቅድሜና ዝኣቱ ዘሎ ነሕልፎ ብጸጋምና ስለ ዝመጸ። ንየማን ምልክት ጌርና ኸዓ ቀስ ኢልና ንኣቱ። ኣብዚኣ ኸዓ ንርኢ፣ የማን ጸጋም ርኢና ቀስ ኢልና ንኸይድ ማለት እዩ። ካብኡ መንገድና ትኺልና ኢና ንኸይድ። ትኺልና ስለ ንኸይድ ዘለና ግን ኣብ ዋና መስመር ኢና ዘለና ኢልና የማን ጸጋም ከይረኣና ክንሓልፍ የብልናን። ኣብዚ ቆሪጹ ዝሓልፍ መስቀላዊ መንገዲ ኩሉ ግዜ ብየማንናን ብጸጋምናን ክንርኢ ኣለና፣ ርእስና ብምዛር ማለት እዩ። ክሳድና ብምጥዋይ ንየማን ንጸጋም ክንርኢ ኣለና ኩሉ ግዜ። ምኽንያቱ ገሊኡ ሰብ ዓይኑ ጥራሕ ከምዚ ገይሩ ንየማን ወይ ከዓ ክሳይ ይርኢ እሞ እኹል ኣይኮነን ንሱ። ሙሉእ ሙሉእ ንየማን ክትጥወ ኣለካ፣ ሙሉእ ሙሉእ ንጸጋም ክትርኢ ኣለካ። ሕጂ እዚ ብጎንና ዝመጽእ ዘሎ መኪና ንዓና ሕልፈና ኣሎ ማለት እዩ። ምኽንያቱ ንሕና ኣብ ዋና መስመር ስለ ዘለና፣ ቀንዲ መንገዲ ስለ ዘለና። ኦኬ፣ ሕጂ ልክዕ ኣብዚኣ መኪና ትጥወየላ ዘላ ትርእይዋ ዘለኹም፣ ንሕና ኸዓ ንየማን ክንጥወ ኢና ማለት እዩ። ሕጂ እንታይ ክንገብር ኣለና? መስትያትና ንርኢ፣ ናይ ማእኸል፣ ናይ የማናይ ወገን፣ ዶዳ ቪንከል ከኣ ብየማናይ ወገን ንርኢ፣ ምልክት ንገብር። እቲ ሩቲን ክንሕልዎ ኣለና። ምኽንያቱ መጀመርያ ትርኢ መስትያትካ፣ ክልቲኡ መስትያትካ ምስ ረኣኻ ዶዳ ቪንከል ትርኢ፣ ካብኡ ፍራቻ ንየማን ትገብር፣ ካልኣይ ማርሻ ጌርካ ቀስ ኢልካ ትጥወ። ምስ ተጠወኻ ኸዓ ጋዝ ቁሩብ ህብ ኣቢልካ ኸዓ ሳልሳይ ትቕይር ማለት እዩ፣ ትውስኽ ማርሻ። ካብኡ ንላዕሊ ምኻድ ኣየድልየናን እዩ፣ ምኽንያቱ ቪላ ስለ ዝኾነ እዚ ቦታ ፍጥነት ምውሳኽ ኣየድልየናን እዩ። ሕጂ ኣብዚኣ ዓንተወይ ብኘዋይ በቲ ሓደ ኢና ወፂና። በዚኣ ኸዓ እታ መእተዊት እያ። እዚ ኤንክሪክታድ ወይ ከዓ ሓደ መስመር መንገዲ ይበሃል። ሕጂ ከምዚኣ ኢልና ንኣቱ፣ ልክዕ እዘን ኣረው ኣብ ታሕቲ ኣለዋ፣ ኣብ ጽርግያ ኣይረኣያኹም ንኾና እየን እምበር፣ ንዐን ተመሪሕና ኢና ንኣቱ ከምዚኣ ኢልና። ቀዳማይ ጌርና ቀስ ኢልና ንኣቱ ማለት እዩ። ፓርኪንግ ስለ ዝኾነ ቀስ ኢልና ኣብዚ ሕጂ መሪጽና ኣበየናይ ቦታ ኢና ክንገብር ንሪኦ። ልክዕ ኣብታ መጀመርያ ዝነበርናያ ኣብኣ ንኣቱ ኣለና ማለት እዩ። ካብዚኣ ተበጊስና ክንብገስ ከለና ኣብዚኣ ኸዓ ንዛዝማ ፈተናና። ያ፣ ኣይ ሆፕ፣ ተስፋ ገብር ጠቓሚ ዝኾነ ሓበሬታታት ረኺብኩም ክትኮኑ። ኣብ ቀጻሊ ኸዓ ዝበለጸ ካልእ ካልእ ትምህርትታት ሒዝና ክንመጽእ ኢና።